أملاخنا عنا عقوب حايلنيو أملاخنا عنا هيوت تسفانيو أملاخنا عنا سلام حاقسنيو أملاخنا عنا عبي برختيو أملاخنا من الله زودادرو أملاخنا من الله زمساسلو قالوا كلتن زافو سيفيو قالوا بزا معر ودرائيو قالوا كل جزي سروي قالاتيو قالوا نعنا عبي مصنانعيو أملاخنا من الله زودادرو أملاخنا من الله زمساسلو بسم أبن والدن منفس قدسن حد أملاخ أمين وغزي أبير أملاخنا سلز فتر كانا ناب كرستنا سلز صوح كانا ببعينتو قهدون سورن ردي سلز هاب كانا بزا ليتي زي أحلقا كسابوان زي سلز بصح كانا نمسكنا كالنا وقيتا بزا معالت زي خحزنكا خبز خيل كل حلقا بتعبي حياونت كان محرت كان نعخا بزحقو صبو قبر تراي كم نركب قبرنا منتي نايفقور ودخا مدحانينا يسكرو الصوص تروفات نايتا دو ودخا دنقل ماريام طلتن نحلوتنا كله ملاختي عمال دنتن سقا زلبسين زلعلم عوالكا زمهرنا طلوتنا دقمنا نبخا مقربا لنا وناف سماي تنبر سمكاي مسجن من قصة تمتع فقط كاب سماي كم زخني كم ون أمدري يخون مقبعلاتنا لو مهبلنا زبدلنا كاي يقرب لنا نحنا ون نزبدلنا يقرا خمن بل عفتنا يتأتونا كوكفو أدحننا كمي منقستن حيلن كبرن نزل علم أتكيامين سلام نعخي وماريام تسقاز ملآكي زي أبيير مساقيو انكابانستي استبارك خي نايكر صغفريس كاس تبارك أيوم وقدست ماريام عد أملاخ لمن لنا معنا النهاتان نحجين بجيزي موتنان أمين سنبه تخبرو سناي قبارو نبسايو زفكري أف سماي كاب እግዚአብሔር ኣብ ዓስቡ ክቕበል እሞ ንብፅዕትኩም ኣፍቅሮም ወኣምላኽ ጽዋዓካ ኣለኹሞ ስምዓኒ ክጽዋዓካ ከለኹ ንድምፀይ ኣቕልበሉ ጸሎተይ ከም ሕጣን ናብ ቂመኻ ናባኻ ኣቢለ ዘልዕለን ኣእዳወይ ከዓ ከም ናይ ምሸት መስዋእቲ ይሕረቃ وأملاخ نأفي محتم قبرلو محصو خنافري دما حد حلاوي أنا خفو سراح ما انت خي سرحن مقبي خفاءات ما انت خي ساتفن نلبي نابل كفاءات أي تزنبل الليم صادق انت هرم الناس سبقيهم يداسس عنوان زيت رأسيهم رأسيون مقبال زي أبيهم أبسقو مقادئة صلاة قبر اللوم مسافنتهم كابخاوح تدربيهم قنق علي طعوم كم زنبرين فلتهم وبابزي أبير أملخي أعينتي نحخاي معدوبة اللوام
ኣባኻ ስለ ተጸጋሕኹ ንነፍሰይ ሓልው። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። ካብ ወንጌል ዮሃንስ ምዕራፍ 21 ካብ 15 ስጋብ 22 ምስ በልዑ ከዓ ኢየሱስ ንስምዖን ጴጥሮስ ስምዖን ወዲ ዮና ካብዚኣቶም ኣብሊጽካ ዶ ተፍቅረኒ ኢኻ በሎም። ንሱ ከዓ እዎ ጐይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ ኢሉ መለሰሉ። ኢየሱስ ከዓ ሕያወተይ ኣብልዕ በሎም። ካልኣይ ግዜ ስምዖን ወዲ ዮና ተፍቅረኒ ዲኻ በሎ። ንሱ ድማ እወ ጐይታይ ኣነ ከም ዘፍቅረካ ትፈልጥ ኢኻ በሎ። ንሱ ከዓ ኣባጊዐይ ሓሉ በሎ። ሳልሳይ ግዜ ድማ ስምዖን ወዲ ዮና ተፍቅረኒ ዲኻ በሎ። ጴጥሮስ ሳልሳይ ግዜ ተፍቅረኒ ዲኻ ስለ ዝበሎ ጉዩ ጐይታይ ንስኻ ኩሉ ትፈልጥ ኢኻ ኣነ ከም ዘፍቅረካ እውን ትፈልጥ ኢኻ በሎ። ኢየሱስ ከዓ ኣባጊዐይ ኣብልዕ በሎ። ንስኻ በጽሒ ኸለኻ ባዕልኻ ተሓቲካ ናብ ዝደለኻዮ ትኸይድ ነበርካ። ምስ ኣረካ ግን ኣእዳውካ ከም እተልዕል እሞ ካሊእ ከም ዘዕጠቐካ ናብ ዘይደለኻዮ እውን ከም ዝወስደካ ብሓቂ ብሓቂ እብለካ ኣለኹ በሎ። እዚ ዝበለ ጴጥሮስ ብኸመይ ዝመሰለ ሞት ንኣምላኽ ከኽብሮ ከም ዘለዎ ምእንቲ ክሕብረሉ ኢሉ እዩ። እዚ ምስ ተዛረበ ከዓ ሰሓበኒ በሎም። ሓምሻይ ሰንበት ናይ ትንሣኤ ተባሂላ ትጽዋዕ። ኣብዚ ናይ ሎሚ ቃል ኣምላክ ከዓ መድሓኒና ኢየሱስ ክርስቶስ ንጴጥሮስ ስምዖን ወዲ ዮና ካብዚኣቶም ኣብሊጽካ ዶ ተፍቅረኒ ኢኻ እናበለ 3 ግዜ ክሓቶ ንርኢ። ስለዚ ኣስተንትኖ እዚ ቅድሚ ምጅማርና እምበኣር ነፍሲ ወከፍና ሎሚ ክርስቶስ በስማትና እናፀውዐ ብሓቂ ዶ ካብዚኦም ተፍቅሩኒ ኢኹም እናበለ ይሓተና ከም ዘሎ ንገዛ ርእስና ክንሓስብ በዚ መንፈስ እዚ ነዚ ቃል እዚ ክነስተንትን ንዕደም። ኣብዚ ናይ ሎሚ ቃል ወንጌል እምበኣር ከም ተቐዲምና ዝበልናዮ ናይ ጴጥሮስ መጻኢ ተልእኾ ንርኢ። ኢየሱስ ንጴጥሮስ ካብቶም ካልኦት ደቂ መዛሙርቲ ንላዕሊ የፍቅሮ እንተኾይኑ ይሓቶም። እዚ ማለት ከምኡውን ካብቲ ናይ ቀደም ህይወቱ ከም ገፋፍ ዓሳ ከምኡውን ናይ ቀደም ኣነባብርኡ ንላዕሊ የፍቅሮ እንተኾነ ሕቶ የቕርበሉ። እዚ ንሓደ ፍጹምን ነፍስኻ ምኽሓድን ምምናንን ዝሓትት ፀዋዕታ ነበረ። ጴጥሮስ ኣብ እዋን ስቃይ መድሓኒና ኢየሱስ ክርስቶስ 3 ግዜ ከም ዝኸሓዶ ንርኢ። ኣብዚ ናይ ሎሚ ቃል ኣምላክ ከዓ ክርስቶስ ጐይታና ንጴጥሮስ 3 ሰዓዕ ተፍቅረኒ ዲኻ እናበለ ይሓቶም። እቲ ጥልመት ሰሪዙ ወይ ደምሲሱ ኣብ ጐይትኡ ዘለዎ ፍቕሪ ብግልፂ ንኽረጋግፅ ዕድል ይህቦም። ቅዱስ ጴጥሮስ ኣብ ነፍሲ ወከፍ ሕቶ እወ ጐይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ ኢሉ ክምልሰሉ ንርኢ። ስለዚ ከም ተቐዲምና ኣብ መእተዊ ዝበልናዮ እምበኣር ሎሚ ኣነ ንስኻትኩም እውን ምስ ኩሉ ድኻምነትና ምስ ኩሉ ውድቀትና ሓጢኣትና እዎ ጐይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ ኢልና ክንምልስ
ንኽእል ዶም? ኢየሱስ እምበኣር ነቲ ናይ ቅዱስ ጴጥሮስ መልሲ ሕያውተይ ኣብልዕ እናበለ ወይ ኣባጊዐይ ሓሉ ኣባጊዐይ ኣብልዕ እናበለ ክሓቶ ክምልሰሉ ንርኢ። እዚ ኣብ ቅድስቲ ቤተ ክርስቲያንና ትውፊት ንጴጥሮስ ከም ጓሳ ቀዳማይ ርእሰ ሊቃነ ጳጳሳት ገይሩ የቐምጦም። እዚ ድማ ንመላእ ቤተ ክርስቲያን ኣብ ምድሪ ክምህርን ከመሓድርን ክጓስን ዝለዓለ ስልጣን መንፈሳዊ ተልእኾ ይህልዎም። ስለዚ እዚ ኢና ሎሚ ክነስተንትን ንዕደም ዘለና። ኢየሱስ ናይ ጴጥሮስ ኩሉ ይፈልጥ ነበረ። ከምዚ ክሕዶ ድሮ ፈሊጥዎ ነይሩ። ልቢ ጴጥሮስ ኣበይ ኩነታት ዘለውን ይፈልጥ ነበረ። ጴጥሮስ ወዲ የዛና ካብዞም ኣብዚኦም ኣብሊፅካ ዶ ትፈትወኒ ኢኻ? ንሓደ ዘኽሕደካ ተመሊስካ ናይተን እትፈትወን ኣባጊዕ ጓሳ ጌርካ ምሻ መሃብ ከመይ ይመስለና? ንስኻ ጎይታይ ኩሉ ትፈልጥ ኢኻ ይብሎም። እዚ ዝርርብ እዚ ናይ ፍቕርን መደብ ታሪኽ ኣምላኽን ነበረ። ክርስቶስ ምፍቃር ማለት ብዝገበርካዮ ጉድለት ምስ ቁርቋር ኣይኮነን። ብፍቕሪ ንዝተዋህበካ መደብ ወይ ተልእኾ ተሓጒስካ ከም ብሓድሽ ምውፋር እዩ። እቲ ንሱ ዝህበካ ተልእኾ ናቱ ስለ ዝኾነ ከምቲ ንሱ ዝገብሮ ክትገብር ምጽዓር ወይ ኣሰሩ ምስዓብ ማለት እዩ። ፍቕሪ ኣብ ርድኢትን ምሕሳብን ዝቐውም ኣይኮነን። ኣብ ተልእኾን ኣገልግሎትን ዝርአ ጎሁድን ጽቡቕን ተግባራትን እዩ። ጴጥሮስ ከዓ ነዚ ዝተዓጥቀ ሰብ ዶ ነይሩ? በቲ ዝገበሮ ስራሕ ወይ ዝፈጸሞ ክሕደት ከም መኻኒ ምደልሄም። ግን ፍቕሪ ክርስቶስ ምሕረት ክርስቶስ ዝተረድአ ሰብ ይመስል። ንጉድልነቱ ንድሕሪት ሓዲጉ ሓደ ኢሉ ከም ዝጅምር እዎ ጎይታይ ፈትወካ ኢሉ ስርሑ ንኸይጅምር ይሕትቕ። ንብዙሓት እግዚኣብሔር ምፍቃር ኣብ ጸሎት ምግባር፣ ኣብ ቅዳሴ ምስማዕ፣ ምስጢራት ምቕባል እኹል ኮይኑ ዝስምዓና ሰባት ኣለና። ኣድላዩ እኳ ደኣ እንተኾነ ብዙሓት ክርስቲያን ኮነ መነኮሳት እቲ መደብ ሂወቶም ፀዋዕትኦም ኮይኑ ምእንቲ ድሕነት ብዙሓት ኣብ ጸሎት ዝጽመዱ ውሑዳት ኣይኮኑን። እንተኾነ ንሕና ንሕድሕድና ክንተሓላለ ብፍቕሪ ክንዓብን ክንጓስን ሓላፍነት ዘለና ሰባት ኢና። ነዘይ ሓላፍነት እዚ ተገጊምና ክነስተንትን ክንሕድስ ኢና ሎሚ እግዚኣብሔር ኣምላኽ ዝሓተናን ዝዕድመናን ዘሎ። ጴጥሮስ እዎ ጎይታይ ንስኻ ከም ዝፈትወካ ኩሉ ትፈልጥ ኢኻ ይብል። ንሕዋትካ ጓስዮም ሕለየሎም ኣፀናንሓዮም እናበለ ከዓ ተልእኾ ይህቦ። ሎሙን ክርስቶስ በብስምና ብምፅዋዕ ንሓና እዚ ቃል እዚ የስምሐና። ስለዚ ጎይታይ መን እዮም እዞም ኣሕዋተይ ወይ ኣነ ሓላዊ ኣሕዋተይ ድየ ክንብል ኣይንኽእልን። ምክንያቱ ኣሕዋትና መን ምዃኖም ድሮ በቲ ቅዱስ ቃሉን በቲ ቅዱስ ሂወቱን ገሊጹልና እዩ። ሎሚ ንነፍሲ ወከፍና ተፍቅርኒ ወይ ተፍቅረኒ ዲኻ እናበለ እንተዝሓተና እንታይ ኢልና መመለሽና? ነዚ ክንርዳእ እምበኣር ፍቕሪ እንታይ ማለት ምዃኑ ክንፈልጥ ይግባእ። ፍቕሪ ክተድምፃ ጥዕምቲ ኩሉ ሰብ ዝዛረበላ ዝበህጋን ክቕበላን ክህባን ኩሉ ሃረ ዝብል ቃል እያ። ምክንያቱ ሰብ ንኽፍቀርን እዩ ዝነብር ዝተፈጥረን።
ምክንያቱ ኣብዚ ዓለም እዚ ህልው እንተኾነ እግዚኣብሔር ብፍቕሪ ስለ ዝፈጠሮ እዩ። ኣብ ዓለም ካብ ዘለው ፍጥረት እቲ ብፍሉይ እግዚኣብሔር ዝጠመተ ንዓኡን ኢሉ ዝፈጠሮን ንዓኡ ንእግዚኣብሔር ገዛ ርእሱ ብምሃብ ምልኣት ሂወት ዝረክብን ሰብ ጥራይ እዩ። ፍቕሪ መለኮታዊ ሓይሊ እዩ። እግዚኣብሔር ፍቕሪ እዩ። ኣብ ፍቕሪ ንዝነብር ኣብ እግዚኣብሔር ይነብር። ንእሽቶ ቆልዒ ፍቕሪ እግዚኣብሔር ትርጉም ዘለዎ ሂወት ንክንነብር ንወዲ ሰብ የኽእሎም። ኣብ ሂወት ወዲ ሰብ ቀዳማይ ቦታ ሒዛ ትርከብን ዘላን ከዓ ፍቕሪ እያ። ፍቕሪ ቅድሚ ኩሉን ኣብ ብሉይ ኪዳን ንእግዚኣብሔር ስማዕ እስራኤል ንእግዚኣብሔር ኣምላኽ ፍጹም ልብኻን ነብስኻን ብኩሉ ሓይልኻን ኣፍቅሮ እናበለ ኣብ ዘዳግም የዘንትወልና። እግዚኣብሔር ምፍቃር ማለት ከዓ ሓድነት ምስኡ ምፍጣር እዩ። ስለዚ ሎሚ ነቲ እግዚኣብሔር ኣምላኽና ሎሚ ብቃሉ ንነፍሲ ወከፍና ተፍቅሩኒ ዲኹም እናበለ ዝሓተና ዘሎ እግዚኣብሔር ኣምላኽ ምስኡ ሓድነት ምፍጣር ምዃኑ ተፈሊጥና ብሓቂ ዶ ሎሚ ምስ ክርስቶስ ኣምላኽና ኣብ ሓድነት መመላለስ ኣለና። ምፍቃር ማለት ትእዛዛቱ ምሕላው የስምዕ። ስለዚ ሎሚ ትእዛዛቱ ንሕሉ ዘለና እቲ ዘፍቅር ንእግዚኣብሔር ይፈልጦ እዩ። በዚ ብፍቕሪ ንዝተመርሐ ፍልጠት ከመዘራርባ ቅዱስ መጽሓፍ ዓሚቕ ዝኾነ ናይ ሂወት ሓድነት ከምቲ ኣብ ምስ ወዱ ዘለዎ ሓድነት ንኽንረክብ ንኽነብረካ ክህልወካ ዝኽእል እዩ። እተን ኣባጊዕ እቲ ጓስአን ሂወቱ ከይተረፈ ክሳብ ምሃብ ስለ ዘፍቀረን ድምፁ የለልያ ብኣው ጥራይ ይኣትዋን ይወፃን ብሰላም ከዓ ይሕርፋ። ፍቕሪ ፀጋ እዩ። ነፃ ህያብ እግዚኣብሔር እዩ። ስለዚ ፍቕሪ ብናይ ኣፍቃሪ ኩነታት ባህሪ ትውሰን። ንሕና ግን ብዛዕባ ናይ እግዚኣብሔር ኢየሱስ ስለ እንዛረብ ዘለና እቲ ንሓና ዘፍቅር ኣምላኽ ብባህሪኡ ፍቕሪ እዩ። ንሱ እንተኣፍቀረና ንሱ ባዕሉ ፍቕሪ ስለ ዝኾነ ደኣ እምበር ኣባና ዝስሕቦ ናይ ፍቕሪ ኩነት ስለ ዝረኸበ ኣይኮነን። እግዚኣብሔር ንሓጢአተኛታት ሸለል ምባል ጥራሕ ዘይኮነ የፍቅሮም እውን እዩ ንብል። ምክንያቱ ንሱ ብርእሱ ፍቕሪ ስለ ዝኾነ ፍቕሪ እግዚኣብሔር ንዝረሓቐን ዝቐረበን ንድኻን ንትሑትን በቶም ናይ ክርስቶስ መስከርቲ ወንጌል ገይራ ትበፅሖም ማለት እግዚኣብሔር ብሰብ ገይሩ ንኩሉ ፍቕሩ ክገልጽ ይደሊ። ስለዚ ሎሚ ንሕና ኢና ኣብ ክንዲ ኣምላኽ ብስም እግዚኣብሔር ክንዲ እግዚኣብሔር ኮይና ንኩሉ ክነፍቅር እንፅዋዕ ዘለና። ፍቕሪ ቀዳማይ ሓደን ትእዛዝ ጎይታና ኢየሱስ ክርስቶስ እዩ። ንምንታይ ሓድሽ ትእዛዝ ዝበሃል ሓድሽ ዝገብሮ እንታይ ኣሎ? ምክንያቱ ክርስቶስ ሓድሽ ዘመን ስለ ዝጀመረ ሓድሽ ኪዳን ብደም ክርስቶስ ስለ ዝተሰርሐን ናይ ፍቕሪ ትእዛዝ ሓድሽ ዝገብሮ ምስ ሓድሽ ኪዳን ኣብ መጨረሻ ድራር ዝተሰርዐ ዝተሓሓዝ ስለ ዝኾነ እዩ። እግዚኣብሔር እምበኣር ንሓደ ወዱ ክሳብ ምሃብ ንዓለም ኣፍቀራ እቲ ፈጣሪ ምእንቲ ፍጡር ሂወቱ ይህብ ተበግሶ ባዕሉ ይወስደላ። ፍቕሪ እግዚኣብሔር ምሕረት ዝመልአ ዝዓዩ ሓያል ርሕርሕን እዩ። ስለዚ ናባና ክንምለስ ከለና ንክርስትና ሎሚ ከመይ ንነብራ ድኹማት ኢና። ዓቕሚ ዋላ እኳ እንተዘይብልና ብናይ እግዚኣብሔር ፀጋ ክንብርትዕ ንኽእል ኢና። ከም ሰብ ጎደለኛታት ኢና። እግዚኣብሔር ግን ፀጉኡን ሓይሉን ክህበና ኩሉ ግዜ ኣብ ቅድመና ይርከብ። ስለዚ ነዚ እግዚኣብሔር ኣምላኽ እተፍቅሩ ዶ እናበለ ዝሓተና ዘሎ
ነዚ መልሲ ክንህብ እምበኣር ብሓቂ ዶ ኣብ ዕርቂ ኣብ ምሕረት ንመላለስ ኣለና? ምሕረት እግዚኣብሔር ነቲ እግዚኣብሔር ዝተኻብ እግዚኣብሔር ዝተቐበልናዮ ፍቕሪ ንኽንነብሮ ምስ እግዚኣብሔርን ኣሕዋትናን ዕርቂ የድልየና። ስለዚ ጴጥሮስ እምበኣር ማለት እተን ንጴጥሮስ ዝጠመታ ኣዒንቲ ክርስቶስ ኣብ መስቀል ንጠምተን ሎሚ ንዓና እውን ኣብ መስቀል ኮይኑ ክርስቶስ ኣምላኽ ይርኤናን ይጥምተናን ይሕዘበናን ከም ዘሎ ንረዳእ እምበኣ ከምኡ ከም ቅዱስ ጴጥሮስ ተንሲእና ናይ ጣዕሳን ንስሓን ቆራፅ ስጉምቲ ክንወስድ ንዕደም ኣለና። ጴጥሮስ ነቲ ዝገበሮ ክሕደት ብጣዕሳን ንብዓትን ይመሊስዎ። ንክርስቶስ ከዓ በቲ ዝፈፀሞ ናይ ጣዕሳ ንብዓት ይረኽቦም። ክርስቶስ ከም ዝመሓሮ ከዓ በቲ ድሕሪ ትንሣኤ ዘቕረበሉ ሕቶ ይረጋገፀሉ። እቲ ዝጠለመ ልዕሊ ኩሎም ሃዋርያት ድማ እሙን ኮይኑ ተፈቕረን ተሸመን። እስከ እቶም ልዕልናን ፍሉይነትን ጴጥሮስ ዝገልጹ ንመልከት። ቅድሚ ኩሎም ሃዋርያት ንጴጥሮስ ይሰርዑ። ኣብ ሉቃስ 24:36 ነቲ ዝተኸላ ሞጓሴ ሓላፍነት ይህቦ። ኣብ ዮሃንስ 21:15-17 ብስራት ትንሣኤ ኽበስር ይእዝዞ። ኣብ ማርቆስ 16:7 ንጴጥሮስ ብሓቂ ከም ዝተነስሐ ዘርእየና ስእሊ እምበኣር ኣብ ብዙሕ ንረክብ። ንኣብነት ነቲ ልቢ ዝትንክፍ ዕላል ጎይታ ኣብ ባሕሪ ጥብርያዶስ ስምዖን ወዲ ዮና ተፍቅረኒ ዲኻ ዝብል ሕቶ ብትሕትናን ተኣማንነትን ክምልስ ንሰምዖ። በዚ ከዓ በቲ ንጎይተኡ ዝገበሮ ጥልመት እናተኣመነ ንጎይተኡ ካብኡ ክርሕቕ ይዕድሞ። ኣብ መጨረሻ ከዓ ህይወቱ ምእንቲ ፍቕሪ መምህሩ ክብርቲ ህይወቱ ብሰማዕትነት ብምሕላፍ ናይ ምሕረት ድሕነቱ የረጋግጽ። ናይ ጴጥሮስ ሓጢኣትን ናይ ኣምላኽ ምሕረትን ብሃንደበት ዘጋጥሞ ከይሓሰብካን ከይተረዳእኻን ዝፍጸም ናይ ፍርሂ ወይ ናይ ጭንቀት ሓጢኣት እዩ። ጎይታ ከዓ ከምኡ ምዃኑ ስለ ዝፈለጠ እዩ ብቆላሕታኡ ቀፂዑ ዝኣረሞ። ንሕና እውን ከም ጴጥሮስ ብቆላሕታ ዓይኒ ጎይታ ተገኒሕና ክንደይ እዋን ናብ ጣዕሳ ተመሊስናን በኺናን ነቢዕናን ንኸውን። መጨረሻ ድማ ናይ ብሕትና ምስጋናን ሞጎስን መስዋዕቲ ገዛእ ርእስናን ስለ ፍቕሪ ክርስቶስ ክነወፊ ስወ ንድዋዲና እናበልና ሎሚ ንገዛእ ርእስና ክንሓትት እግዚኣብሔር ኣምላኽና ንነፍሲ ወከፍና ይሓግዘና። ንኽነምልኾ ዝፈጠረና እግዚኣብሔር ምስጋና ይኹን። ኣዴናን መድሓኒትናን ንዝኾነት ድንግል ማርያም ወላዲት ኣምላኽ ምስጋና ይኹን። ዕፀ ድሕነትናን ሓይልናን ፀግዕናን ንዝኾነ መስቀል ክርስቶስ ምስጋና ይኹን። እግዚኣብሔር ኣምላኽና ናይ ንግሆ ጸሎትና ከም ሕያው መስዋዕቲ ተቐበለልና። ኣብ ኩሉ ጉዕዞናን ስራሕናን ኣሰንየና። ሰናይ ዝኾነ ተግባራት ጥራይ እናፈጸምና ከም እንውዕል ግበረና። ዝተባረኸን ዝተቐደሰን መዓልቲ ግበረልና። ኣማልድነት ኩሎም ቅዱሳን እኖና ቅድስት ድንግል ማርያም ኣይፍለየና። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። እግዚኣብሔር ስለ ኩሉ ነገር ዝተመስገነ ይኹን። ደጊመ ዝተባረኸን ዝተቐደሰን ሰንበት ይግበረልና። ኣምላኽ ንዓና ዕቆብን ሓይልን እዩ። ኣምላኽ ንዓና ህይወትን ተስፋን እዩ። ኣምላኽ ንዓና ሰላምን ሓጎስን እዩ። ኣምላኽ ንዓና ዓብይ በረኸት እዩ። ኣምላኽና መን ኣሎ
ዝወዳደሮ ንኣምላኽና መን ኣሎ ዝመሳሰሎ ዝመሳሰሎ ቃሉ ክልተ ዝኣፉ ሰይፍ እዩ ቃሉ ብዛ መዓር ወለላ እዩ ቃሉ ኩል ጊዜ ጽሩይ ቃላት እዩ ቃሉ ንዓና ዓብይ መጸናንዕ እዩ ኣምላኽና መን ኣሎ ዝወዳደሮ ንኣምላኽና መን ኣሎ ዝመሳሰሎ ዝመሳሰሎ